ቅድሚ እቲ ብህቡብነቱ ዝዓቢ ስትሪመር ካይሰናት ግዳም ሓደር እዩ ነይሩ ተብልኩም ምኣመንኩምኒ ዶ? We grew up in the shelter, bro. Like, I mean, like, I see my mom go from New York to the shelter, nigga. Like, we was in the fucking shelter, bro. I don't tell nobody that, bro. I swear to God, nigga, I done experienced the shelter, the bottom of the bottom, bro. Where I still have shelter sheets in my fucking crib in New York. ብዙሓት ሰባት ኣብ ልዕሊ ካይሰናት ግጉይ መልእኽቲ ኣሕዲሮም እዮም። እቲ ብደገ ንዕዘቦ ጸለለል ናይ ካይሰናት ዝና፣ ከምኡ እውን ኣብ ዩቲዩብ ዝተፈላለዩ ሂትስ ወይ ሚልዮናት ፎሎወርስ ብምጥራዩ ዓወቱ ብቐሊል ዝመጸ ኮይኑ ዝስምዖም ብዙሓት እዮም። እዚ ንዕኡ ኣገሪምዎ ነይሩ እዩ። እቲ ብዙሕ ሰብ ዘይፈልጦ ግን ካይ ብጣዕሚ ዝሽገር ነይሩ። ህይወቱ ዘኸፈለሉ እዋናት እውን ነይሩ እዩ። ጅምሮ ከለኹ ክገርመኩም እዛ ንእሽተይ ህይወቱ ክሳብ ኣብዚ ትበጽሕ ኢለ ከማን ኣይሓሰበን ብሮ። እንተኾነ ክንዲ እቲ ዝበዝሐ ሽግር ተጋጠሞ ግን ተስፋ ኣይቆረጸን። ስለዚ ኣብዛ ቪድዮ ከኣ ካይ ከመይ ገይሩ ድኽነቱ ከህብትሞ ከም ዝኸኣለ ክንርኢ ኢና። ነዚ ክርኢ ንድሕሪት መለስ። ካይሰናትሲ ክሳብ ክንድዚ ህቡብ ክኸውን ሓሳቡ ኣይነበረን ኢለኩም ነይረ ዶ? ያ፣ ህይወቱ ብጣዕሚ ከቢድ እዩ ነይሩ። ብሲንግል ማም ዝኾነት ኣዲኡ እዩ ዝዓቢ ነይሩ። ንዑ ጥራሕ ዘይኮነ ከኣ ንሰለስተ ኣሕዋቱ እያ ተዕቢ ነይራ። ከይጀመረ ከሎ ህይወቱ ከቢድ ነይሩ። ህይወት ብጣዕሚ ልዕሊ ዓቐን ኣብ ዝኸበደሎም ግዜ ከኣ ኣብ ዝተፈላለየ ናይ ግዳም ሓደር መዕቆቢታት ዝኾኑ ካምፓኒታት እናሓደሩ ህይወቶም ኣሕልፎ ነይሮም ማለት እዩ። My mom was, like, struggling on her own and stuff. It was a lot of tough times, and we had to be in a shelter for quite some time. ስድራ ቤቱ ተኣኻኺቦም ነንሓድሕዶም ክተሓጋገዙ ምስ ጀመሩ ከኣ ኣብ ፍሬድሪክ ዶግላስ ዝበሃል ሃይ ስኩል ትምህርቲ ጀሚሩ። ኣብኡ ከኣ ዩቲዩብ ቻነላት ከፊቱ ቪድዮታት ክዝርግሕ ይጅምር ማለት እዩ። እዚ እኳ ተኾነ ግን ካብ መጀመርታ እቲ ዕድል ብዙሕ ኣይነበሮን። እቲ ናይ ዩቲዩብ ቻነላቱ ከኣ ብዙሕ ኣይረኣየሉን ነይሩ። ዋላ እኳ ከምዚ ተኾነ ግን ገለገለ ካብቶም መማህርቱ እዚ ናይ ዩቲዩብ ቻነላቱ መን ምዃኑ ክፈልጡ ጀሚሩ ማለት እዩ። So eventually, over time, it started jumping. It was like in 2 days, this shit went up 50,000 views. Yep. Feel me? So now I'm at like 60. Suggested. Now I'm at 60. So now I'm like, I bet. Let me make a part two. እታ ክሳብ ሕጂ እሱ ዘይርስዓ ከኣ እታ ዳይሬክተር ናይ ትምህርቶም ካብ ምዝርጋሕ ኣቋርጽ ትብሎ። እዚ ግን ከምዚ ንውሕስነት ኢሉ ዝገብሮ ነበረ እምበር ብዩቲዩብ ከም ዝሓልፍሉ ዝፈልጥ ነይሩ ማለት እዩ። ካብዚ ቀጺሉ ካይ ካብቶም ሓደ ንፉዓት ዝበሃሉ ዓበይቲ ስትሪመራት ናይ ዓለም ክላለ ክኢሉ። ሓደ ካብኦም ቀንዲ ዓርኩ ፌነም ምስ ዓበይቲ ዩቲዩበራት ክላለ ክኢሉ ማለት እዩ። እዞም ዓበይቲ ዩቲዩበራት ወይ ከዓ በዓል ክሪስ ኤጀንት፣ ዱክ ዴኒስ። ካይ ነዚኦም ዓበይቲ ዩቲዩበራት ዕብየቶም እንዳጽንዐ ግዜኡ ክጽበ ነይሩ ማለት እዩ። I just waited for my turn because I was in college and I was like, my roommate could tell you, I was grinding my ass off. Like, when nobody was, like, able to see it, I was there, like, just grinding my ass off. On YouTube. On YouTube. Yeah. ሰባት ክፈልጥዎ ምስ ጀመሩ ከኣ ሓደ ካብቶም ዓበይቲ ዩቲዩበራት ክኸውን በቒዑ። ሳዕስዕ እሞ ሳዕስዕ፣ ስራሕካ ኣይትረስዕ ድዮም ዝብልዎ። ስለዚ ርእስቲ ነዛ ቪድዮ ክምልስ፣ ካይ ኣብዚ ኩሉ ጉዕዝኡ ክሳብ ክንደይ ገንዘብ ከኻዕብት ከም ዝኸኣለ ገምጋም ርኢና። ከምቲ ኩላና ቀዲምና ንፈልጦ ቀዳማይ ኣታዊ ናይ ዩቲዩብ ሬክላም እዩ። ሬክላም ካብ በበይኑ ክፍሊታት ክህልዎ ከሎ መጀመርታ ክፍሊቱ ብ1000 ቪውስ እዩ ዝጅምር። እታ ዝነውሐት ፖስት ናይ ካይሰናት ከኣ 3 ሰዓት ከላ 22 ሚልዮን ሰባት እዮም ሪኦማ። ኣታዊታት ናይ ካይሰናት ግን ካብ ሬክላም ጥራሕ ኣይኮነን። ዝተፈላለየ ዓይነት ምወላታት ኣለዎ፣ ቪድዮታት ኣለዎ፣ ካብቶም ሳብስ ዝበሃሉ ሳብስክራይበርስ ኣለዎ፣ ዶኔት ዝገብሩሉ ክዳውንቲ ኣሎ፣ ከምኡ እውን ማፍያቶን 1 2 3 እንዳበለ በብተራ ዝገብሮ ናይ 30 መዓልታት ብዘይ ዕረፍቲ ዝገብሮም ዝተፈላለየ ዓይነት ፕራክቲስ ወይ ከዓ ቻሌንጅ ኣለዎ። እምበኣርከስ ዩቲዩብ CPM ዝበሃል ወይ ከዓ ተመሳሳሊ ከምቲ ናይ ሬክላም ዓይነት ሲስተም ኣለዎ። ዝተፈላለየ ሃገራት ዝተፈላለየ CPM ክህልዎ እንከሎ ናይ ካይሰናት ከምዚ ንዕዘቦ ዘለና ኣስታት 5.3 ኣሎ ማለት እዩ። እዚ ቀንዲ ጥቕሙ ነዘን ዓበይቲ ትካላት ወይ ከዓ ስፖንሰር ዝገብራ ካምፓኒታት ክሳብ ክንደይ ዋሕዚ ህዝቢ ኣብ ቪድዮታትካ ከለዉ መለለይን ከምኡ ድማ ክሳብ ክንደይ ዝኣክል ኢንቨስትመንት ኣባኻ ክውፍያ ይኽእላ ዝገምግመን መለክዒታት እዩ። በዚ ኮይኑ በቲ በዛ ዝነውሐት ቪድዮ ናይ ካይሰናት ኣስታት 22 ሚልዮን ቪውስ ዘለዋ ኣስታት 60,000 ካብኣ ጥራሕ ሒዙ ኣሎ ማለት እዩ። እቲ ካብ ስፖንሰር ይኹን ካብ ካልኦት ዝረኽቦ ገንዘብ ገዲፍና ኣብ ትዊች ሳብስክራይበርስ ዘለዎ ጥራሕ ኣብዚ ሕጂ ግዜ እዚ ሪኮርድ ሰቢሩ 1 ሚልዮን ሳብስክራይበርስ እዩ ዘለዎ። ሲምፕል ማስ ካብ ሓደ ሳብስክራይበር ሓደ 4.99 ዶላር እዩ ዝረክብ ሓደ ሰብ። እዚ ከዓ 1 ሚልዮን ምስ 4.99 ተርቢሕናዮ ኣስታት 5 ሚልዮን ሒዙ ኣሎ ማለት እዩ። ኣጋጣሚ ኮይኑ ግን ትዊች ፍርቁ ስለ ተወስዶ ኣስታት 2.5 ሚልዮን ናብ ወርሓዊ ክመጾ እዩ ማለት እዩ። ኣብ ዓመት ግን ኣስታት 30 ሚልዮን ዶላር ይሓፍስ ማለት እዩ። ንስኹም ከ ክንደይ ደሞዝ ኣለኩም? ኣብ ኮመንት ጸሓፉለይ። የቐንየለይ።